ሰላም ሰላም ኣሕዋተይ፣ ከመይ ኣለኹም? ባዕሎም ኸኣ ተመሊሰኩም ኣለኹ። በቲ ቅድሚ ትማሊ ዘምጻእክዎ ማለት እዩ። ንኣብነት፣ ik duik, ik dook, ik ben in het water gedoken እንዳበልና ክንመሃር ኢና። ሎሚ እምበኣር በዚኣ ተመሊሰኩም ኣለኹ። ሸር፣ ሳብስክራይብ፣ ላይክ እናገበርኩም እንዳተባብዕኩምኒ እምበኣር፣ ትምህርትና ክንቅጽል ኢና። ይጠቕመኩም ክህሉ ተስፋ እገብር። እዚ ዝሓሰብኩሉ ምኽንያት እንታይ እዩ ነይሩ እንተኢልና፣ ብዙሕ ሰብ ቋንቋ ዘይዛረብ ዘይክእል ሰብ ከም ዘሎን እዚ ሕግዞ ዝሰኣነ እውን ከም ዝነበረን ስለ ዝፈለጥኩ እየ፣ እዚ ጀሚረዮ። ብዙሕ ኣለዉ ኣብ ትካላት ዝሰርሑ ቋንቋ ክዛረቡ ዘይክእሉ ብዙሓት ሰባት፣ ብዛዕባኡ ክዛረቡ ስለ ዝሰማዕኹ እየ ነዚ፣ ቁሩብ እስኪ ክሕግዞም ይኽእል ይኸውን ዶ ኢለ እየ ኣምፂአዮ። ብዙሕ ሰብ ከዓኒ፣ ይሕገዝ ከም ዘሎ፣ ሰሚዐ ኣለኹ። ፅሕፈት እውን ይርኢ እየ። ንኣብነት ኣብ ኢትዮጵያ ኮይኖም፣ ኣብ ዩጋንዳ ኮይኖም እውን ፅቡቕ ጠቒምካና ዝበሉኒ ኣለዉ። ዋላ ብዙሓት ኣዋልድ ማለት እዩ። እምበኣር፣ ኣሕዋተይ ይጠቕመኩም ክህሉ ተስፋ እንዳገበርኩ ናብቲ ትምህርትና ክንኣቱ ሰናይ ምክትታል። እምበኣር ቁጽሪ 1 ንርአ። Ik glimlach እንድሕር ኢልና ኣነ ፍሽኽ ኢለ ይብል ኣለኹ ማለት እዩ። Ik glimlach ፍሽኽታ ይገብር ኣለኹ ማለት እዩ። ፍሽኽ ይብል ኣለኹ ክትብል ik glimlach ትብል ማለት እዩ። Glimlach ማለት ፍሽኽታ እዩ። Ik glimlachte እንድሕር ኮይኑ ከዓኒ ፍሽኽ ኢለ ነረ፣ ፍሽኽ ኢለ ነረ ክትብል ik glimlachte ትብል ማለት እዩ። Ik glimlachte ትብል ማለት እዩ። Ik heb geglimlacht እንድሕር ኮይኑ ከዓ geglimlacht እንድሕር ኮይኑ ከዓኒ ፍሽኽ ይብል ኣለኹ፣ ይብል ጸኒሐ፣ ሶሪ፣ ፍሽኽ ይብል ጸኒሐ ንክትብል ik heb geglimlacht ትብል። ፍሽኽ ይብል ጸኒሐ ክትብል ik heb geglimlacht። መዓስ እዩ ነሩ? ቅርብ ቁሩብ ደቓይቕ። ፍሽኽ ክብል ጸኒሐ ኢኻ ትብል ዘለኻ። Ik glimlach እንድሕር ኮይኑ ከዓ ኣነ ፍሽኽ ይብል ኣለኹ ማለት እዩ። Ik glimlach እንድሕር ኮይኑ ኣነ ፍሽኽ ይብል ኣለኹ ማለት እዩ። Ik glimte፣ ነይ፣ ሶሪ፣ ik glimlachte እንድሕር ኮይኑ ከዓ ፍሽኽ ኢለ ነበርኩ ዝሓለፈ ግዜ ንምባል እዩ። እምበኣር 2 ንርአ። Ik huil እንድሕር ኮይኑ ኣነ እበኪ ኣለኹ ማለት እዩ። ኣነ እበኪ ኣለኹ። ይበኪ ኣለኹ ማለት እዩ። Ik huilde እንድሕር ኮይኑ ከዓኒ ኣነ በኽየ ነበርኩ ማለት እዩ። ኣነ በኽየ ነበርኩ፣ ንብዓት ኣውፅየ ነበርኩ እዩ። Ik heb gehuild እንድሕር ኮይኑ ከዓ ቅድሚ ቁሩብ ደቓይቕ በኽየ ነረ፣ በኽየ ነረ ንክትብል ik heb gehuild ትብል ማለት እዩ። ብኣድሪ ንርአ። 3። Ik fluister እንድሕር ኢልካ ሕሹኽ በልኩ ማለት እዩ። Ik fluister እንድሕር ኢልካ ሕሹኽ ይብል ኣለኹ፣ ቀስ ይብል ኣለኹ ማለት እዩ። ሕሹኽታ ምሕማይ ማለት እዩ። Ik fluister እንድሕር ኢልካ ቀስ ኢለ ሕሹኽ ይብል ኣለኹ ማለት እዩ። ቀስ ኢለ ሕሹኽ ይብል ኣለኹ። Ik fluisterde እንድሕር ኮይኑ ከዓ ሕሹኽ ኢለ ነበርኩ፣ ኢለ ነበርኩ ማለት እዩ። ሕሹኽ ኢለ ነበርኩ። ትማሊ ቀስ ኢለ ተዛሪበ ነበርኩ ንክትብል ik fluisterde gisteren ትብል ማለት እዩ። Ik fluisterde gisteren. Ik heb gefluisterd እንድሕር ኮይኑ ከዓ ሕጂ ቅድሚ ቁሩብ ደቓይቕ ቀስ ኢለ እንድየ ተዛሪበ ንምባል እዩ። Ik heb gefluisterd. እምበኣር ኣርባዕተ ንርአ። Ik schreeuw እንድሕር ኮይኑ ወጨጭኩ ማለት እዩ። Schreeuwen ወጨጭኩ ማለት እዩ። ምውጫጭ ወይ ድማ ብሕርቃን ዓው ኢልካ ምዝራብ ማለት እዩ። Ik schreeuwde እንድሕር ኢልካ ኣነሲ ዓው ኢለ ተዛሪበ እየ፣ ብሕርቃን ተዛሪበ እየ ንክትብል እዩ። Ik schreeuwde እንድሕር ኮይኑ ከኣኒ ኣነ ወጭጨ ነረ፣ ወጭጨ ነረ፣ ዓው ኢለ ተዛሪበ ነረ ንምባል እዩ። Ik schreeuwde. Waarom heb jij mij niet gehoord? ክትብል ትኽእል። Ik schreeuwde gisteren. Waarom heb jij mij niet gehoord? ስለምንታይ ደይሰማዕኻኒ ክትብል ትኽእል ኢኻ። Ik heb geschreeuwd እንድሕር ኮይኑ ኸኣ፣ geschreeuwd እንድሕር ኮይኑ ኸኣ፣ ኣነ ወጭጨ ነይረ፣ ዓው ኢለ ወይ ከኣ ጸዊዐ ነይረ፣ ወይ ድማ ከም ዝሓረቕኩ ንምንታይ ደይትፈልጥ ንምባል እዩ። ኣነስ ሓሪቐ ነይረ፣ ሓሪቐ ነይረ። ስለምንታይ ደይተረኣኻኒ ወይ ዘይተዛረብካኒ ንኽትብል፣ ik heb geschreeuwd፣ ተዛሪበ እየ፣ ሓሪቐ እየ እዩ ንምባል እዩ። Ik heb geschreeuwd ማለት ቅድሚ ቁሩብ ደቓይቕ ሓሪቕካ፣ ዓው ኢልካ ተዛሪብካ እንተ ኔርካ፣ ik heb geschreeuwd ትብል። Ik schreeuwde እንድሕር ኮይኑ፣ ኣነ ይውጭጭ ኣለኹ፣ ይውጭጭ ኣለኹ። ስለዚ ክትሰምዓኒ ነይሩካ ወይ ክትሰምዓኒ ኣለካ ንምባል። ሕጂ ንሕጂ ስለ ትውጭጭ ዘለኻ ማለት እዩ። Ik schreeuw እንድሕር ኮይኑ ሕጂ ንሕጂ ትውጭጭ ኣለኻ ማለት እዩ። Ik schreeuwde እንድሕር ኮይኑ ከኣኒ ኣነ ወጭጨ ነረ፣ ሓሪቐ ተዛሪበ ነረ ማለት እዩ። Ik heb geschreeuwd እንድሕር ኮይኑ ከኣ ሕጂ ንሕጂ ወጭጨ ጸኒሐ፣ ስለምንታይ ደይሰማዕኻኒ እንዳበልካ ክትዛረበሎም ትኽእል ኢኻ። ሓሙሽተ ከኣ ንርአ። Ik knik እንድሕር ኮይኑ ርእሰይ ነቕኒቐ ጸኒሐ ንምባል እዩ። Ik knik ርእሰይ እወ ንብሎ ምሾ፣ ርእስና ትኽ ኣቢልና ወይ እንዳበልና እወ ክትብል ትኽእል ኢኻ። ወይ ድማ ንሰብ ብኡ ጌርካ ja of nee እንዳበልካ ክትዛረብ ትኽእል ኢኻ ምስ ሰባት። ስለዚ ik knik ርእሰይ እንቕንቕ ኣለኹ ማለት እዩ። Ik knikte እንድሕር ኮይኑ ርእሰይ ነቕኒቐ ነረ። ሽዑ እኮ ዓንተወይ ሓደ ሰብ ዝዛረበካ እንተነይሩ፣ ንኣብነት ዳሕራይ ብሓንሳእ ክንከይድ ዲና እንድሕር ኢሉካ፣ ሕራይ ብርእስኻ ኢልካዮ ክትከውን ትኽእል ኢኻ። ሽዑ እንታይ ክትብሎ ትኽእል ኢኻ? ወይ ትማሊ እንተነይሩ፣ እንታይ ደኣ ኾንካ ደይ ገዲፍካኒ ኸይድካ ክትብሎ ትኽእል ኢኻ። ዋ፣ ንዓናይ ኢለካ ስቕ ኢልካ ክብለካ ይኽእል እዩ። ንስኻ ኸኣ ik knikte mijn hoofd, heb jij mij niet gezien ክትብል ትኽእል ኢኻ። ርእሰይ ነቕኒቐልካ ነረ፣ ግና ኣይረኣኻንን ዲኻ ክትብሎ ትኽእል ኢኻ ማለት እዩ። Ik knikte፣ ርእሰይ ነቕኒቐ ነይረ፣ ሽዑ እወ ኢለካ ነረ፣ ወይ ድማ ኖኖ ኢለካ ነረ እየ ክትብል ትኽእል ኢኻ። Ik heb geknikt እንድሕር ኮይኑ ኸኣ ርእሰይ ነቕኒቐ ጸኒሐ ክትብል ከለኻ ማለት እዩ። ርእሰይ ነቕኒቐ ጸኒሐ። Ik heb geknikt mijn hoofd ክትብል ትኽእል ኢኻ። ርእሰይ ነቕኒቐ ጸኒሐ ንምባል እዩ። እምበኣር ንቐጽል ኣሕዋተይ። Zes እምበኣር ንርአ። Ik weeg de tas. Weeg ማለት ምምዛን እዩ። ሚዛን ማለት እዩ። ምምዛን። Ik weeg de tas ትብል ማለት እዩ። ነቲ ሳንጣ ይመዝኖ ኣለኹ። ኣብ ዱካውንቲ ከይድኩም ዝኾነ ነገር ክትመዝኑ ከለኹም፣ ik weeg de groenten, ik weeg de fruit, sorry, fruit ክትብል ትኽእል ኢኻ። Fruit ኩሉ ግዜ መዚንካ፣ ዝበዝሕቱ መዚንካ ትገዝኦ ማለት እዩ። Dus ዝኾነ ነገር መዚንካ ክትገዝኦ ከለኻ፣ ik weeg de fruit, ik weeg de orange, ik weeg de banana ክትብል ትኽእል ኢኻ። Dus ኣብዚ እንታይ ኣሎ? Ik weeg de tas ይብል ኣሎ። እቲ ሳንጣ ይመዝኖ ኣለኹ ማለት እዩ። Ik woog de tas እንድሕር ኮይኑ ኸዓ ነቲ ቦርሳ መዝኖ ነይረ፣ መዚነዮ ነይረ። Eergisteren. Ik woog de tas eergisteren. Ik woog de tas gisteren. Ik woog de tas vorige week እንዳበልካ ክትመሃር፣ ከተጽንዕን ክትለማመዶን ትኽእል ኢኻ ማለት እዩ። Ik heb de tas gewogen እንድሕር ኮይኑ ኸዓ፣ ik heb de tas gewogen እንድሕር ኮይኑ ነቲ ሳንጣ መዚነዮ ጸኒሐ ማለት እዩ። መዚነዮ ጸኒሐ፣ መዚነዮ ኣለኹ። ስለዚ ኪሎኡ ሽዑ ንሽዑ ስለ ዝመዘንካዮ ሒዝካዮ ኣለኻ ማለት እዩ። 10 ኪሎ ክኸውን ይኽእል፣ 7 ኪሎ ክኸውን ይኽእል ማለት እዩ። Ik heb de tas gewogen. ሰበይትኻ ክትገይሽ እንተኾይና ክትመዝነላ እንተኾንካ እቲ ሚዛን ሽዑ ምስ ወዳእኻ ik heb de tas gewogen ትብላ። Gewogen. Dus dat betekent ንስኻ ፈሊጥካ ኣለኻ እቲ ሚዛን ማለት እዩ። ካብ 23 ንላዕሊ ክኸውን የብሉን ማለት እዩ። ናብ ነፋሪት ክትከይድ እንተኾይና ሓንቲ ሳንጣ ካብ 23 ንላዕሊ ክኸውን የብሉን ማለት እዩ። Dus ንቐጽል። ሸውዓተ እምበኣር ንርአ። Ik sla op tafel. Ik sla op tafel. ነቲ መኣዲ ወቒዐዮ ማለት እዩ። ብኢድካ ወቒዕኻዮ። Ik sla op tafel, sorry. ነቲ ጣውላ እወቕዖ ኣለኹ ወይ ድማ ወቒዐዮ ሕጂ እወቕዖ ኣለኹ ማለት እዩ። Ik sla op tafel. ጣውላ ይሃርም ኣለኹ ማለት እዩ። Ik sloeg op tafel እንተኾይኑ ነቲ ጣውላ ሃሪመዮ ነይረ ዝሓለፈ ሰሙን፣ ብኸምኡ ተሰይሩ ክኸውን ይኽእል እዩ ክትብል ትኽእል ኢኻ። Ik sloeg op tafel vorige week, daardoor misschien kapot geworden. Daardoor misschien kapot geworden. ሃሪመዮ ነይረ እሞ ብሰንኩ ክኸውን ይኽእል እዩ ተሰይሩ ክትብል ኢኻ ትኽእል ኢኻ። Ik heb op de tafel geslagen እንድሕር ኮይኑ ኸዓ ሕጂ ሃሪምካዮ ነቲ ጣውላ ኢድካ ሕሚምካ ከምዚ እንዳገበርካ እንታይ ደኣ ኾንካ ኢድካ ሕሚምካ እንድሕር ኢልካ ሓደ ሰብ ik heb op de tafel geslagen ትብሎ። ሃሪመዮ ማለት እዩ። Geslagen. Geslagen. Ik heb op de tafel geslagen. Dus ኣኽት ንርአ። Ik blaas de kaars uit. ሽምዓ ኣጥፊአዮ ማለት እዩ። Ik blaas de kaars uit. ነቲ ሽምዓ ኣጥፍኦ ኣለኹ ማለት እዩ። Ik blaas de kaars uit. ኡፍ ክብሎ እየ፣ ከጥፍኦ እየ ማለት እዩ። Ik blaas de kaars uit እንድሕር ኮይኑ ኸዓ ሕሉፍ ሽምዓ ነፊሐ ኣጥፊኦዮ ነይረ ዝሓለፈ ሰንበት ክትብል ትኽእል ኢኻ። ኣጥፊኦዮ ነይረ። Ik blaas de kaars uit. ዝሓለፈ ሰንበት ባዕለይ እየ ነቲ ሽምዓ ኣጥፊኦዮ ማለት እዩ። Ik heb de kaars uitgeblazen እንድሕር ኮይኑ ከዓኒ ነቲ ሽምዓ ኡፍ ኢለ ኣጥፊኦዮ ኣለኹ ማለት እዩ። ሕጂ ኣጥፊኦዮ ኣለኹ። Ik blaas de kaars uit እንድሕር ኮይኑ ከጥፍኦ እየ። Ik blaas de kaars uit እንድሕር ኮይኑ ዝሓለፈ ሰንበት ኣጥፊኦዮ። Ik heb de kaars uitgeblazen እንድሕር ኮይኑ ኸዓ ሕጂ ኣጥፊኦዮ ኣለኹ ማለት እዩ። Dus negen ንርአ። Ik spring omhoog. ኣነ ንላዕሊ ከይደ ማለት እዩ። Ik spring omhoog. ንላዕሊ እኸይድ ኣለኹ። ንላዕሊ ማለት omhoog ማለት ላዕሊ እዩ። Spring ከዓኒ ምድያብ እዩ። Dus ik spring omhoog. ትነጥር ኣለኻ ንላዕሊ ማለት እዩ። Spring ምዝላል እዩ ማለት እዩ። ስለዚ ik spring omhoog ትብል ኣለኻ። ላዕሊ ይነጥር ኣለኹ ማለት እዩ። Ik sprong omhoog እንተኾይኑ ኸዓ ኣነ ንላዕሊ ነጢረ ነይረ ማለት እዩ። Ik sprong omhoog. Sprong omhoog ማለት እዩ። ነጢረ ነይረ ዝሓለፈ ቀዳም ክትብል ትኽእል። Ik ben omhoog gesprongen እንተኾይኑ ከዓኒ ሕጂ ነጢረ ጸኒሐ። ንላዕሊ ነጢረ ጸኒሐ ትብል ኣለኻ ማለት እዩ። 10 እምበኣር ንርአ። Ik zink naar beneden. Ik zink naar beneden ማለት እዩ። ኣነ ንታሕቲ ጥሒለ ማለት እዩ። Ik zink naar beneden። ወይ ድማ ሕጂ ንታሕቲ ክኸይድ እየ፣ ክጥሕል እየ ማለት እዩ። Ik zink naar beneden። ንታሕቲ ክጥሕል እየ። Ik zonk naar beneden እንድሕር ኮይኑ ኸዓ ጥሒለ፣ ንታሕቲ ጥሒለ ነረ ማለት እዩ። ጥሒለ ነረ። Ik ben naar beneden gezonken እንተኾይኑ ኸዓ ጥሒለ ጸኒሐ። ሕጂ ወጺኤ ኣለኹ ማለት እዩ። ጥሒልካ ጸኒሕኻ እንተወጺኻ ik ben naar beneden gezonken። ጥሒልካ ጸኒሕኻ ሕጂ ግና ወጺኻ ማለት እዩ። ወዲእካ ኣለኻ። ስለዚ ሕጂ ንሕጂ ስለ ዝኾነ ik ben naar beneden gezonken ትብል ማለት እዩ። እምበኣር ንቐጽል። እምበኣር ቁጽሪ 1 ንርአ። Ik ontsnapt። Ontsnapt ማለት ምውጻእ እዩ፣ ምህዳም ማለት እዩ። ወይ ድማ ካብ ቤት ማእሰርቲ ንኣብነት ምውጻእ፣ ካብ 18 ምስ ገበርካ፣ ምስ ዓበኻ ካብ ገዛኻ ምውጻእ ontsnapt ይበሃል ማለት እዩ። ወይ ድማ ካብ ጭንቀት ምውጻእ ድማ ontsnapt ክትብል ትኽእል። Ik wil ontsnapt uit stress ክትብል ትኽእል ኢኻ። Ontsnapt uit stress። Dus ontsnapt ማለት ምህዳም እዩ። Dus ik ontsnapt ትብል። Ik ontsnapt፣ ኣነ ሃዲመ ካብ ከምዚ ከምዚ፣ ካብ huis፣ ካብ ገዛ፣ ካብ ሃገረይ፣ ካብ ቤት ማእሰርቲ ወጽየ ontsnapt ክትብል ትኽእል ኢኻ። Ik ontsnapte፣ ኣነ ድማ ወጽየ። Ik ontsnapte uit Eritrea ክትብል ትኽእል ኢኻ። Ik ontsnapte uit Eritrea። Ik heb ontsnapt ድማ ክትብል ትኽእል ኢኻ። ሕጂ ንሕጂ እንተሃዲምካ ወጺኻ ማለት እዩ። Ik heb ontsnapt ክትብል ትኽእል ኢኻ ማለት እዩ። 2 እምበኣር ንርአ። 2። Ik waarschuw። Waarschuw ማለት ምጥንቃቕ እዩ። Ik waarschuw እንድሕር ኢልካ ኣነ የጠንቅቕ ኣለኹ፣ ኣነ የጠንቅቐካ ኣለኹ። Ik waarschuw je እንድሕር ኢልካዮ ንሓደ ሰብ ኣነ የጠንቅቐካ ኣለኹ ማለት እዩ። Ik waarschuwde እንድሕር ኢልካዮ ድማ ኣነ ኣጠንቂቐካ ነይረ እየ ማለት እዩ። Ik waarschuwde je፣ ik waarschuwde je እንድሕር ኢልካዮ ንሓደ ሰብ ኣጠንቂቐካ ነይረ እየ ማለት እዩ። Ik heb gewaarschuwd እንድሕር ኮይኑ ኸዓ ቅድሚ ቁሩብ ደቃይቕ ንሓደ ሰብ ዝኾነ ጌጋ ገብር እንተነይሩ እንተነጊርካዮ፣ እቲ ጌጋ እቲ ዝበልካዮ ድማ ኣይሰማዓካን፣ ቀጺሉ በቲ ዝበሎ ጌጋ ኣጋጢሙ፣ ሽዑ ሓላፊኻ ክመጽእ ይኽእል ናብቲ ስራሕ። ስለምንታይ ዘይነገርካዮ ወይ ድማ ስለምንታይ ስቕ ኢልኩም ትርእይዎ እንድሕር ኢልካ፣ ik heb gewaarschuwd፣ ኣነ ኣጠንቂቐዮ እየ፣ ik heb gewaarschuwd ትብሎ ማለት እዩ። ሕጂ ንሕጂ ኣጠንቂቐዮ ነይረ ግን ኣይሰምዓንን ማለት እዩ። 3 ኸዓ ንርአ። Ik ontdek iets፣ ገለ ነገር ረኺበ ማለት እዩ። Ik ontdek iets። ንኣብነት ik ontdek Zola እንድሕር ኢልካ ኣዱሊስ ወይ ድማ ኣክሱም ክትብል ትኽእል ኢኻ። Ik ontdek ኣክሱም ማለት እቲ ጥንታዊ ቦታታት ንሳቶም ማለት እዩ። ገለ ነገር ምርካብ ማለት እዩ። ገለ ጥንታዊ ነገር ምርካብ። Ik ontdek iets ወይ ድማ ik ontdek ኣዱሊስ ክትብል ትኽእል ኢኻ። ጥንታዊ ቦታ ይረኺበ። Ik ontdekte iets፣ ረኺበ ነረ፣ ጥንታዊ ነገር ረኺበ ነረ ድማ ik ontdekte iets ክትብል ትኽእል ኢኻ። Ik heb iets ontdekt እንድሕር ኮይኑ ኸዓ ገለ ነገር iets ረኺበ፣ ሓደ ነገር ረኺበ። ስለዚ ረኣዮ ዝዓይነቱ ማለት እዩ። ሽዑ ንሽዑ ስለ ምሳኻ ዘሎ። እምበኣር 4 ኸዓ ንርአ። Ik vergelijk twee dingen። ኣነ ክልተ ነገራት የነጻጽር ማለት እዩ። Vergelijk ምንጽጻር እዩ። Twee ከኣ ክልተ እዩ። Dingen ከኣኒ ነገራት እዩ። ገለ ነገር ማለት እዩ። ስለዚ dingen ማለት ኣቑሑ ክኸውን ይኽእል፣ ጣውላ ክኸውን ይኽእል፣ dingen ክትብሎ ትኽእል ኢኻ። Ik vergelijk twee dingen፣ twee ነገራት የብል ማለት እዩ። የመዛዝን፣ የነጻጽር ማለት እዩ። Dus ik vergelijk twee dingen እንድሕር ኢልካ ሽዑ ንሽዑ ተነጻጽር ኣለኻ ማለት እዩ። Ik vergelijk twee dingen እንድሕር ኢልካ ክልተ ነገራት የነጻጽር ነይረ ማለት እዩ። ሕሉፍ እዩ እዚ። ክልተ ነገራት የነጻጽር ነይረ። Gisteren twee dingen heb ik vergelijk ክትብል ትኽእል ኢኻ። ወይ ድማ ik vergelijk twee dingen eergisteren ክትብል እውን ትኽእል ኢኻ። Ik heb twee dingen vergelijk እንድሕር ኮይኑ ኸኣ ቅድሚ ቁሩብ ደቓይቕ ክልተ ነገራት ይረኣ ነይረ እሞ ግን ኣይኮነለይን ወይ ድማ እቲ ሕብሪ ማዕረ ኣይኮነን ክትብል ትኽእል ኢኻ። ክልተ ሕብሪ ከተረኣዮ ከለኻ ካልእ ዓይነት ክኸውን ይኽእል እዩ። ስለዚ vergelijken ተብል ኣለኻ ማለት እዩ። Ik heb twee dingen vergelijken ትብል። ክልተ ነገር ከም ኣመዓራርየ ክርኢ ጸኒሐ እሞ ግን ኣይኮነለይን ወይ ድማ ኮይኑለይ ክትብል ትኽእል ኢኻ። ሓሙሽተ እምበኣር ንርአ። Ik bescherm iemand። ንኣብነት ንሰበይትኻ ik bescherm mijn vrouw ክትብል ትኽእል ኢኻ። ንሰበይተይ ኩሉ ግዜ ይከላኸለላ እየ ማለት እዩ። ይሓልየላ ይከላኸለላን እየ። Bescherm ማለት ምክልኻል እዩ። ይሓልየላን ይከላኸለላን እየ። ዝኾነ ሰብ ዝኾነ ነገራት ክጋጥማ ኣይደልን እየ ማለት እዩ። Ik bescherm iemand ማለት ንሓደ ሰብ እንድዩ። Iemand ማለት ሓደ ሰብ እዩ። ግን ኣብዚ ከምኡ ንኣብነት እየ ዝብል ዘለኹ። Ik bescherm mijn vrouw፣ ik bescherm mijn kinderen ክትብል ትኽእል ኢኻ። Beschermde iemand እንድሕር ኮይኑ ኸኣ vroeger ማለት እዩ፣ ሕሉፍ እዩ። Ik beschermde iemand። ንኣብነት ሓደ ሰብ ይረኽበካ ኣብ ሓደ ጎደና እሞ እንታይ ደኣ ትገብር ኣለኻ ኔርካ ኣብቲ እንድሕር ኢሉካ፣ እንታይ ትገብር ኔርካ ብቐዳማይ ኣብቲ እንድሕር ኢሉካ፣ ik beschermde iemand ትብሎ። ንሓደ ሰብ ይከላኸል ነይረ ሽዑ ትብሎ ማለት እዩ። Ik heb iemand beschermd እንድሕር ኮይኑ ከኣኒ ሓደ ሰብ ይከላኸለሉ ጸኒሐ ማለት እዩ። Ik heb iemand beschermd እንድሕር ኢልካ ሓደ ሰብ ይከላኸለሉ ጸኒሐ ትብል ማለት እዩ። ንቐጽል በሉ ኣሕዋተይ። እምበኣር ሽዱሽተ ንርአ። Ik vertrouw je። Ik vertrouw je ማለት ይኣምነካ እየ ማለት እዩ። ሕጂ ይኣምነካ እየ ማለት እዩ። Ik vertrouwde je እንተኾይኑ፣ ik vertrouwde jou እንድሕር ኮይኑ፣ jou። Dus ቅድሚ ሕጂ ኣምነካ ነይረ ማለት እዩ። ኣምነካ ነይረ። Ik vertrouwde jou። Ik vertrouwde jou። Dus ትብል ቀደም ይኣምነካ ነይረ ማለት እዩ። Ik heb jou vertrouwd እንድሕር ኮይኑ ኸኣ ሕጂ ኣሚነካ ኣለኹ ማለት እዩ። Ik heb jou vertrouwd እንድሕር ኢሉካ ሕጂ ኣሚነካ ኣለኹ ማለት እዩ። Ik vertrouwde jou እንድሕር ኮይኑ ቅድም ይኣምነካ ነይረ። Ik vertrouwde jou ነዊሕ ገሩ ይኣምነካ ነይረ ማለት እዩ። Ik vertrouw je እንድሕር ኮይኑ ግን ሕጂ ይኣምነካ ኣለኹ ማለት እዩ። Ik vertrouw je ዝኾነ ነገር ዝኾነ እንድሕር ኢሉካ ብዛዕባ ዝኾነ ሓሳባት ዕላል ክኸውን ይኽእል። Oh, ik vertrouw je ትብሎ ኣሚነካ ኣለኹ ማለት እዩ። ኣሚነካ ኣለኹ። Ik vertrouwde jou እንተኾይኑ ኣሚነካ ነይረ ማለት እዩ። ኣሚነካ ነይረ ገለ ኢልካ ነይርካ ምሽ ብቐዳማይ፣ ኦ ልክዕ ኮይኑ ኣሚነካ ነይረ ማለት እዩ። Ik vertrouwde jou። Ik heb jou vertrouwd እንድሕር ኮይኑ ኸኣ ኣኣምነካ ጸኒሐ ማለት እዩ። ኣሚነካ ኣለኹ። ሕጂ ኣሚነካ ኣለኹ። ቅድሚ ቁሩብ ደቃይቕ ኣሚነካ ኣለኹ ማለት እዩ። Zeven ንርአ። Ik twijfel። ምጥርጣር እዩ። Twijfel ማለት ምጥርጣር እዩ። Vertrouw ኸኣ እምነት እዩ። ሕጂ zeven ንርአ። Ik twijfel እንድሕር ኢለ ተጠራጢረ ኣለኹ ማለት እዩ። Ik twijfel ተጠራጢረ ኣለኹ ማለት እዩ። ኣብ ትሕታ እንተርኢና ik twijfelde እንድሕር ኢለ ተጠራጢረ ነይረ ማለት እዩ። ሓለፈ ሰሙን ኢለ ነይረ፣ ተጠራጢረስ ነይረ እየ። Ik twijfelde ትብሎ ማለት እዩ። Ik twijfelde ጠራጢረ ነይረ። Ik heb getwijfeld። Getwijfeld እንድሕር ኮይኑ ኸዓ ተጠራጢረ ኣለኹ ማለት እዩ። ሕጂ ተጠራጢረ ጸኒሐ፣ ቅድሚ ቁሩብ ደቓይቕ ተጠራጢረ ጸኒሐ። Ik heb getwijfeld ትብል ማለት እዩ። ቅድሚ ቁሩብ ደቓይቕ ተጠራጢረ ጸኒሐ ብዛዕባ እዚ ነገር እዚ ትብል ማለት እዩ። እመ ንኩዕሾ ክጻወቱ እንድሕር ርኢኻ፣ እንድሕሪ ክሰዓሩ ገሚትካ፣ ገሚተ ኣለኹ ትብል እሞ፣ ሽዑ ምስ ተሰዓሩ፣ እቶም ዝገመትካዮም ምስ ተሰዓሩ፣ ik heb getwijfeld፣ ጠራጢረ ነረ፣ እቲ ዝበልክዎ ግን ኮይኑ ማለት እዩ ትብል ኣለኻ። Acht እምበኣር ንርአ ሕጂ። Acht ማለት ik ontdek፣ ኦ ሶሪ፣ ik ontken iets ትብል ኣለኻ። ገለ ነገር ክሒደ ኣለኹ ማለት እዩ። Ontken iets፣ ገለ ነገር ክሒደ። Ontkend፣ ትፈልጦ ነገር ግን ኣይፈልጦን እየ ኢልካ ማለት እዩ። ክሒድካ ኣለኻ። Ik ontken iets፣ ገለ ዝፈልጦ ነገር ግና ኸኣ ክሒዳ ኣለኹ፣ ኣይፈልጦን እየ ኢላ ኣለኹ ማለት እዩ። ሕጂ ik ontkende iets እንድሕር ኢልካ ኸኣ ገለ ነገር ክሒደ ነረ፣ ዝሓለፈ ግዜ ይፈልጦ ከለኹ ክሒደ ነረ ማለት እዩ። Ik ontkend iets። Ik heb iets ontkend። ሕጂ ገለ ነገር ክሒደ፣ ገለ ነገር ክሒደ ጸኒሐ ማለት እዩ። ገለ ነገር ክሒደ ጸኒሐ። Ik heb iets ontkend ትብል ማለት እዩ። Negen እምበኣር ንርአ። Ik beloof iets። ሓደ ነገር ቃል ኣትየ ኣለኹ ማለት እዩ። Ik beloof iets። ቃል ኣትየ ኣለኹ። Ik beloofde iets። ሓደ ነገር ቃል ኣትየ ነረ። ሓደ ነገር ጊፍት ክህብ ቃል ኣትየ ነረ፣ ካዶቼ ክህብ ቃል ኣትየ ነረ ትብል ኣለኻ ማለት እዩ። Ik beloofde iets። ሓደ ነገር ቃል ኣትየ ነረ። Ik heb iets beloofd እንድሕር ኮይኑ ኸዓ ሓደ ነገር ቃል ኣትየ ጸኒሐ፣ ንሱ ድማ ኣተግቢረዮ ማለት እዩ። Ik heb iets beloofd ቅድሚ ቁሩብ ደቓይቕ፣ ስለዚ ካዶቾ ኣምጺኤላ ንኣብነት ማለት እዩ። Ik heb iets beloofd ቅድሚ ቁሩብ ደቓይቕ ሓደ ነገር ቃል ኣትየ ጸኒሐ ማለት እዩ። 10 እምበኣር ንርአ። Ik beslis snel። ኣነ ቀልጢፈ እየ ዝውስን ማለት እዩ። Ik beslis snel። ቀልጢፈ እየ ዝውስን ማለት እዩ። Ik besliste snel። ቀልጢፈ ወሲነ ማለት እዩ። ዝሓለፈ ሰሙን ቀልጢፈ ወሲነ ክትብል ik besliste snel vorige week ክትብል ትኽእል። እምበኣር ንርአ። Ik heb snel beslist። ኣነ ቀልጢፈ ወሲነ ማለት እያ እዚኣ። ሕጂ ቅድሚ ቁሩብ ደቓይቕ ቀልጢፈ ወሲነ እምበር ሕማቕ መጋጠመ ነሩ ንኣብነት ንክትብል ik heb snel beslist። Ik heb snel beslist omdat ik geen tijd had ክትብል ትኽእል ኢኻ። ወይ ድማ ik heb snel beslist en daar heb ik geen spijt van። ወይ ድማ daar heb ik geen spijt van እንዳበልካ፣ ከምኡ እውን ik heb snel beslist toen ik het hoorde ክትብል ትኽእል ኢኻ። Ik heb snel beslist om ja te zeggen. Ik heb snel beslist, want het voelde goed እንዳበልካ ሓሳባት ክትሰርሕ ትኽእል ኢኻ። ንቐጽል በሎ ኣሕዋተይ። ቁጽሪ 1፣ ik duik in het water። ኣብ ማይ እጥሕል ኣለኹ። Ik duik in het water ማለት እዩ። ኣብ ማይ ይጥሕል ኣለኹ ትብል። Ik dook in het water እንድሕር ኮይኑ ኸዓ ኣብ ማይ ጥሒለ ነበርኩ ዝሓለፈ ሶኑይ ክትብል ትኽእል። Ik duik in het water vorige week maandag ክትብል ትኽእል ኢኻ። Ik dook in het water vorige week. Dus ik ben in het water gedoken እንድሕር ኮይኑ ኸዓ፣ ik ben in het water gedoken እንድሕር ኮይኑ፣ ኣብ ማይ ጥሒለ ጸናሕኩ ማለት እዩ። ቅድሚ ቁሩብ ደቓይቕ ኣብቲ ማይ ጥሒለ ነበርኩ ትብል ኣለኻ ማለት እዩ። Ik ben in het water gedoken, gedoken ትብል። ክልተ እምበኣር ንርአ። Ik schud mijn hoofd። ከመይ መሲልኩም እዚኣ? Schud ማለት ንየማን ንጸጋም ክትገብሮ ከለኻ ርእስኻ ማለት እዩ። ንየማን ንጸጋም ክትገብሮ ከለኻ ማለት እዩ። Knik ድማ ዓንተበይ ኣቢልናያ ነርና። Ik knik, ja። Ja ማለት እዩ ንላዕሊ ንታሕቲ ማለት እዩ ርእስኻ። ንላዕሊ ንታሕቲ። Schud ከዓኒ ንየማን ንጸጋም ማለት እዩ። Nee, nee ማለት እዩ። No, no ማለት እዩ። Dus ik schud mijn hoofd። ርእሰይ እንቕንቆ ኣለኹ። ስለዚ እቲ ምልክት እንታይ እዩ? Nee ኣይከውንን እዩ ማለት እዩ። Ik schud mijn hoofd። Schudde። Schudde mijn hoofd እንድሕር ኢልና ኸዓ ዝሓለፈ ግዜ ርእሰይ ነቕኒቐ ነረ። Ik schudde mijn hoofd። ስለዚ dat was nee። ሽዑ nee እዩ ነሩ፣ ኣይከውንን እዩ ነሩ ማለት እዩ ትብል ኣለኻ። Ik schudde mijn hoofd ትብል ማለት እዩ። Ik heb mijn hoofd geschud እንድሕር ኮይኑ ኸዓ፣ geschud እንድሕር ኮይኑ ርእሰይ ነቕኒቐ ጸኒሐ። Dat was nee ትብሎ ማለት እዩ። ስለዚ nee እዩ ነሩ። ርእሰይ ነቕኒቐ ጸኒሐ። Ik heb mijn hoofd geschud ማለት እዩ። Drie እምበኣር ንርአ። Ik knip het papier። Knip ማለት ምቑራጽ እዩ። Papier ድማ ወረቐት እዩ። ስለዚ wc-papier ክትብል ትኽእል፣ normaal papier ድማ ወረቐት ክትብል ትኽእል ኢኻ። Dus ik knip het papier። ነቲ ወረቐት እቆርጾ ኣለኩ ማለት እዩ። ነቲ ወረቐት ይቆርጾ ኣለኩ። Ik knip het papier ትብል ማለት እዩ። ሕጂ ይቆርጾ ኣለኹ ማለት እዩ። Ik knip het papier። Ik knipte het papier እንተኾይኑ ከዓኒ ነቲ ወረቐት ቆሪጸዮ ነይረ። ዝሓለፈ ቀዳም ቆሪጸዮ ነይረ ክትብል ትኽእል። Ik knipte het papier gisteren። Ik knipte het papier eergisteren። Ik knipte het papier vorige week, vorige maand, vorig jaar ክትብል ትኽእል ኢኻ። Ik heb het papier geknipt እንድሕር ኮይኑ ከዓኒ፣ ንኣብነት ከረድኣኩም እየ። ሓደ ወረቐት ክቆርጾ ንሓደ ሰብ ኣነ ይህቦ፣ ቁረጾ ይብሎ። ንሱ ድማ ቆሪጽዎ። ስለዚ እንታይ ይብለኒ ንዓይ? Ik heb het papier geknipt ይብለኒ። እቲ ወረቐት ዝሃብካኒ ቆሪጸዮ ወዲኦዮ እየ። ስለዚ ንስኻ ስራሕኻ ቀጽል ይብለኒ ኣሎ ማለት እዩ። Ik heb het papier geknipt ትብል። ሓሙሽተ እምበኣር ንርአ። Ik plak de poster። Plak ማለት ኢንስታግራም ክኸውን ይኽእል እዩ። Plak ማለት ምጥቃዕ እዩ። Plak ማለት እንታይ? ምጥቃዕ ማለት እዩ። ዝኾነ ስእሊ ክትጥቃዕ ትኽእል ኢኻ። ኣብ መን? ኣብ ኢንስታግራም ክኸውን ይኽእል፣ ፌስቡክ ክኸውን ይኽእል፣ ቲክቶክ ይእትው ድዮም? I don't know። ኣብ ቲክቶክ እውን ክኸውን ይኽእል እዩ። ስለዚ ik plak de poster። እቲ ናተይ መልእኽቲ ወይ ስእሊ ወይ ዝኾነ ነገር፣ ብዛዕባ ናይ ቢዝነስ ስእሊ ወረቐት ታሴራ ክስታይ ዘለዎ ማለት እዩ። ስምካ ዘለዎ፣ ቴሌፎንካ ዘለዎ፣ ኢሜይልካ ዘለዎ፣ እሱ ክትጥቅዖ እንከለኻ ወይ ስእልኻ ዘለዎ ወረቐት ik plak de poster ትብል ማለት እዩ። Poster now ሕጂ ማለት እዩ። Ik plak de poster እንታይ ይገብር ኣለኹ? ይጥቅዖ ኣለኹ። እቲ ናይ ቢዝነስ ስራሕ ይጥቅዖ ኣለኹ ማለት እዩ። ስእሊ ወይ ድማ ik plakte de poster እንተኾይኑ ኸዓ ጠቂዐ ወዲኤ ነረ። ዝሓለፈ ሰሙን ፖስት ገይረ ነይረ ማለት እዩ። Ik plakte de post። ሓንቲ ወረቐት ወይ ድማ ስእሊ ጠቂዐ ነይረ። Ik plakte de post ትብል ማለት እዩ። Ik heb de post geplakt እንድሕር ኮይኑ ድማ ሕጂ ንሕጂ ግብር ኣቢልካ Ik heb de post geplakt ትብል ኣለኻ ማለት እዩ። ንቐጽል እምበኣር። እምበኣር 6 ንርአ። Ik meet de tafel። Meet ማለት ምዕቃን ማለት እዩ። ነቲ መኣዲ፣ tafel ማለት መብልዒ እዩ። ስለዚ ነቲ ጣውላ ናይ መኣዲ ይዕቅኖ ኣለኹ። Ik meet de tafel። Wat doe jij? Ik meet de tafel ትብል ማለት እዩ። እንታይ ትገብር ኣለኻ? Ik meet de tafel። እምበኣር ትሕቲኣ ንርአ። Ik meet, maat, sorry። Ik maat de tafel እንድሕር ኢልካ ኸኣ ነቲ ጣውላ ዓቂነዮ ነይረ። ስለዚ 3 ሜትሮ እዩ ክትብል ትኽእል ኢኻ። 3 ሜትሮ ባይ ሜትሮን ፈረቓን እዩ ክትብል ትኽእል ኢኻ። Ik maat de tafel, dus hij is 3 meter bij 2 ክትብል ትኽእል ኢኻ። Ik maat de tafel፣ ዓቂነዮ እየ። Ik heb de tafel gemeten እንድሕር ኮይኑ ኸኣ ሕጂ ንሕጂ ዓቂነዮ እየ ማለት እዩ። Ik heb de tafel gemeten፣ ሕጂ ዓቂነዮ ኣለኹ ማለት እዩ። እምበኣር ኣሕዋተይ ንሎሚ ዝበልክዎ ኣብዚ ዛዚመ ኣለኹ። ብኻልእ ክሳብ ዝመጸኩም ሰናይ ምሸት። ላይክ፣ ሸር፣ ሳብስክራይብ ከኣኒ ኣይትረስዑ ኢኹም። እዚኣ ሕቶ የብላን። Dus ላይክ፣ ሸር፣ ሳብስክራይብ ኣይትረስዑ። En dan ብሩኽ ምሸት ድማ ይብለኩም። ሰሰናዩ።